ዝሓለፈ ግዜ ወደይ ዝበለኒ እንድዩ። ሕጂ ብዙሕ ነገር ኣሎ ካብ ደቅኻ ትመሃሮ ደይርደእካ፣ ብዙሕ ነገር ኢና ብሓንሳብ ትመሃር። ሕጂ እንታይ ይብለኒ፣ ሓደ ወዲ ኣሎ ምስኡ ዓርኩ፣ ፃዕዳ እዩ። ኣቦኡ የለን ኣብ ሂወቱ፣ የለን፣ ኣዲኡ ኣይተራኸቦን እያ ምስ ኣቦኡ። ሕጂ ብገለ ተባኢሶም እቲ ወዲ ፀባዩ ከም ገለ እዩ እቲ ቆልዓ፣ እቲ ሓደ ማለት እዩ። ወደይን ኣዕሩኽቱን ኮይኖም ሓቁ እንዲ ኣቦኻ ገዲፉካ ክኸይድ ከምዚ ዓይነት ጠባይ ሒዝካ ኢልዎ ኢሎም፣ ከምኡ ኢልናዮ እዩ ድብለኒ። ሕጂ ገዛ መፂስ ነቲ እኮ ከምዚ ኢልናዮስ በኽዩ። ብምንታይ ከምዚ ኢልኩምዎ ብሎ። ሓቁ ከምዚ ጠባይ ሒዙ ዶ ኣቦኡ ገዲፍዎ ክኸይድ። ሕጂ ንሕና ንርስዖ ኣብቶም ቆልዑት ዓይኒ፣ ኣብቲ ውላዱን ናተይ ጌጋ ኣባዩ ኣነ ገለ ስለ ዝገበርኩ እየ ከይዱ ኢሎም ከም ድሓስቡ እቶም ቆልዑት ንርስዖም ኢና። እቲ ናሕና እቲ ኣቦ ወይ ኣደ ኣብቲ ህይወቶም ዘይምህላውሲ ናቶም ጌጋ ኮይኖም ድሪእዎስ ብዙሓት ኣለዉ። ሕጂስ ካብኡ ሕልፍ ኢልናሲ ካባናሲ እቲ ቆልዓ እንታይ ይሓስብ ሓሲብናስ ከምዚ እዮም እቶም ኣዕሩኽቱ ከምዚ እዮም ድፀርፍዎም ማለት እዩ። ኣነስ ከብደይ ይሓይመ ከምኡ ምስ በለኒ ንምንታይ ከምኡ ኢልካዮ? ሓቀይ እንዲ ከምዚ ኣቦኡ ዶ የለ ገለ ብሉ። ኮፍ ኣቢላ ኣዛሪብዮ ንወደይ። ግን እሳ እያ እታ ሪያሊቲ። ኣብ መሓዙቶም ይኹን በይኖም ክኾኑ ከለዉ ናቶም ጌጋ ከም ድኾነ ድነግሮም። እቶም ቆልዑት ሓደገኛታት እዮም። ኣብ ከምሳት መልሓሶም ነዊሕ እዩ። ስክፍታ የብሎምን። ሕጂ ነቶም ብሩታል እዮም። ያ፣ ስለቲ ውላድ ስለቲ ቆልዓ ናሕና ጠባይና ሕርቃንና ብዙሕ ኣሎ እኮ ጓሂ ኩሉ ሰብ ደለዎ። ግን ኩሉ ግተዓቢናስ ንስለ ውላድና እታ ከምኣ ሪሌሽንሽፕ ነቲ ናቶም ኮንፊደንስ ንክብል ትከኣል ተኮይኑስ ክንከፍተሎም ይግባኣና። Thank you, thank you. This is very, very, very important. ምክንያቱ እቲ ሓዳራት ምፍራስ፣ ምፍልላይ፣ ባእሲ ንቡር እዩ። ኣባና ኣይተጀመረን፣ ኣባና እውን ኣይክውዳእን እዩ፣ ክቕፅል እዩ። I hope ይውዳእ ኸውን፣ ግን somehow እቲ ሪያሊቲ ከምኡ ኣይኮነን። ኣገዳሲ እዚኣ እንታይ ኢና ንብል ዘለና? ካብ ኣጋጠመ ኣነ ምስ ኤክስ ዋይ ምስታ ሰበይተይ ድዩ ወላ ንስኺ ምስ ሰብኣይኪ ዝነበረ ተወዲኡ እዩ። ናይቲ ቆልዓ ግን ኣይተወደአን። Remember always that። ናትካ ኣይተወዲኡ እምበር ናቱ ኣይተወደአን። ስለዚ ነፍሲ ወከፍ ስጉምቲ ንገብሮ ነዚ ቆልዓ እዚ ብኸመይ ክጸልዎ እዩ? እንታይ ጽልዋ ክህልዎ እዩ? ወዲ እንድሕር ኮይኑ ኣብ ገለ ዓመታት ምስ ኣቦ ክራኸብ ክኽእል ኣለዎ። ምኽንያቱ ናይ ኣቦ ኢንፍሉወንስ እንተዘየለ ብዝተኻእለ መጠን ምስ ኣወዳት ከነቕርቦ ክንክእል ኣለና። ኣብዚኣ ትንክፍ ኣቢልና ክንሓልፍ። ሓደ ወዲ ምስ ኣዲኡ እንድሕር ኣለዎ፣ ምስ ኣወዳት ከም ዝግባእ እንድሕር ዘይተቕርቦ ኮይንካ፣ ኣብዚ ሕጂ እንታይ ይረአ ኣሎ? ምናልባት ዓቢ፣ ክንዱ ሪሰርች ዘንበብኮ የብለይን፣ ግን ብዙሓት ኣወዳት ጾቶም ይቕይሩ ይረአ። Where is this coming? ካበይ ይመጽእ ኣሎ እዚ እንድሕር ኢልካ፣ too much negativity ብዛዕባ ሰብኣይ ስለ ዝሰምዑ ነብሶም ይጸልኡ። ተረዲኽኒ ኣለኺ? ኣነ ሰብኣይ ክኸውን ኣይደልን እየ ብምባል ጾቶም ይቕይሩ። That's why ኣብዚ ግዜ እዚ ቀደም ንሕና ንዓና ክሳብ ሎሚ ወድን ጓልን እዩ ዘሎ፣ ተባዕታይን ኣንስታይን። ኣብ ኣሜሪካ 70 በፂሑ ኣሎ ኢሎሞ። እቲ ጀንደር ሲ ልዕሊ 70 ኮይኑ ኣሎ እቲ ካቴጎሪ ሳው ማለት እዩ። And all is about ደቂ ተባዕትዮ ንነብሶም ብኸመይ ካቴጎራይዝ ክገብርዋ ይኽእሉ ኮንፊውዥን ተፈጢሩ ዘሎ ማለት እዩ። ስለዚ እዚ ነገራት እዚ ኣቃሊልና ክንሪኦ የብልናን። Just because ኣብ ኤሮፓ ስለ ዘለና ሲስተም ስለ ዘሎ ገለመለ ኤሮፓ ወይ ይኹን ኣሜሪካ ብዙሕ ጽቡቕ ነገር ኣለዎም። እቲ ሞራል ዘይምህላው፣ እቲ ሃይማኖታት ሓያል ሰረት ናይ ሃይማኖት ዘይምህላው ግን ኣብቲ ሶሳይቲ ፈጢርዎ ዘሎ ኮራፕሽን ብቐሊሉ ዝረአ ኣይኮነን። ኢማጅን ንሕና ምስቲ ኩሉ ድሕረትና ገለመሌና ክትሪኦ ከለኻ ቫልዩስ ናትና ንዖም ዘቕንኦም ብዙሕ እዩ ዘለና ክትፈልጡ። ኣነ ሕጂ ክሪኦ ከለኹ ሰብኣይን ሰበይትን ብሓደ ይኸዱ፣ ደቆም ወላ ገለመለ ከሎ በቲ ናቶም ክዳን ናይ ሓበሻ ንኸድኖም። A lot of culture ኤሮፓውያን too much ንኔው ስለ ዝኸዱ ክምለሱ እውን ኣይክእሉን እዮም። ኣብዚ ግዜ እዚ ዘለዎ ሃይማኖታቶም ኮምፕሊትሊ ክቆፃፀርዎ ኣይከኣሉን ኣለዉ። ባህልታቶም ክቆፃፀርዎ ኣይከኣሉን። ኢንፋክት ናይ ስዊድን ካልቸር ክትብል ኣይትኽእልን ኢኻ፣ ምክንያቱ ፍርቂ ናቱ ሆሊውድ ኣትይዎ እዩ። ኣሜሪካ እንተኸይድካ ከምኡ too much confusion። ስለዚ እዚ ነገር እዚ ንዓና ካ ጸለምትኻ ቀልጢፍና ተጸለውቲ ስለ ዝኾንና ተጠንቂቕና ዘለና ክብርታት፣ ባህልና፣ ኣካይዳና፣ ኩሉ ነገራትና ወላ ደቅና በቲ ናይ ጸዓዱ ኣተሓሳስባ ድሑራት ኮይኖም ይሰምዑና። እቲ ድሕረት እቲ እውን ተመራጽነት ዘለዎ ግዜ ኣሎ። ምክንያቱ too much ከምኣቶም እንተኸይዶም ጽባሕ ንግሆ ወድኻ ኣነ ገየ እንድሕር ኢልካ how are you going to react? ከመይ ጌርካ ኢኻ ግብረ መልሲ ክትገብር? ነዚ ክንሓስበሉ ክንክእል ኣለና። እንድሕሪ ቱ ማች ናይ ኣወዳት ፅልኢ ትነግርዮ ኣለኺ ኮይንኪ ከም ኣደ፣ እቲ ወዲ ፅባሕ ንጎ ምስ ዓበየ እንታይ ክብል እዩ ኸ ክንሓስበሉ ክንክእል ኣለና። ነዲኡ ኣመና ተወፂዓ ኢሉ ዝሓስብ እንተሎ ደቂ ተባዕትዮ ወፃዕቲ እዮም እዩ ክብል ክጅምር። ደቂ ተባዕትዮ ወፃዕቲ እንድሕር ኮይኖም ኣነ ከምዚኦም ወፃዒ ክኸውን ኣይደልን እየ ክብል ባይ ዲፎልት። ስለዚ ብዛዕባ እዚ ኣነ ብዙሕ ክሓስብ ከለኹ ብዙሕ ሕጂ ንገብሮም ዘለና ከይሓሰብና ንገብሮም ኣለና። 10 ዓመት 20 ዓመት ምስ ከድና ግን ከሰንብደና ዝኽእል ውፅኢት ክመፅእ ይኽእል፣ ሽዑ ኸዓ ክንቅይሮ ኣይንኽእልን ኢና። ስለዚ ምሳኺ መርሃዊት ከምኡ ክንብል ከለና ዝያዳ ተመክሮ ስለ ዘለኪ ከም ጓል ኣንስተይቲ ዝረኣኽዮ ክህሉ ስለ ዝኽእል ኢለ። ቅድሚ ናብቲ ካብዚ ናይ ሶሻል ካልቸር ናትና ውፅእ ኢልና እንታይ ኣብኣ ከም መዛዘሚ እንታይ ክንብል ንኽእል? ኣብዚ ዘለና ኣብዚ ምዕራባዊ ዓለም እናነበርና ከለና እንታይ ኣሎ እቲ ዝዓበየ ፀገም ኮይኑና ዘሎ ንዓና ከም ግለሰባትን ከም ሓዳራትን ገለን፣ ከምኡ ድማ ኣበይ ከ ድኽመታት ኣለና? እቲ ባህሊ ናትናሲ ድሕሪት ዘትርፈና ዘሎ ከ ኣበይ ኮይኑ ይስምዓኪ? ኣበይ እቲ ምዕራባዊ ዓለም ኣመና ፀገም ኮይኑና ኣሎ ኮይኑ ይረኣየኪ? ኣበይ ከ እቲ ባህሊ ናትና ዓቢ ፀገም ኮይኑ ኣሎ ንቕድሚት ከይንብሎ? ተረዲኽኒ እንታይ ክብል ደልየ ኣለኹ? እቲ ፀገማት ናይ ምዕራባዊ እዚ ካልቸር ናይ ኤውሮጳ ንዓና ፀገም ዝፈጥረልና ዘሎ እንታይ እዩ? ናትና ባህሊ ፀገም ዝኾነና ዘሎ ከ ኣይናይ እዩ ትብሊ ንስኺ ከም ናትኪ ርእይቶ? ናትና ሕጂ ብዝያዳ ናትና ፅቡቅ እንዲ ብዙሕ ባህሊ ዘለና፣ ግን እቲ ፀቃጢ ባህሊ ዘለና ንኣብነት ሕጂስ ግድን ኣብኡ ዘለኻዮ ግድን ከዓድዮ ፆርዮ ገለ ከምኡታት ሕጂ ከቢድ እዩ። በንፃሩ ምስ ወፃኻ ከዓ ከምቲ ዝበልካዮ ኣብዚ ናይ ዌስተርን ከዓ ዚሮ ቶለራንስ ዝበሃል ከማን ሽግርካ ክተማኽረን ከማን ኣይትኽእልን ኢኻ። ናትና ሽግር ክንድዚ እዩ፣ ንሰን ክንድዚ ሂዘን እየን ደብላ። ሕጂ ናቶም ዋላ ሓንቲ ቶለራንስ ተፃዋርነት ዘይብሉ ካልቸር እንድዩ። ዜሮ ቶለራንስ እዩ፣ ዜሮ ተፃዋርነት። ናትና ከዓ ሽሕን ሚእቲ ተፃወር ድብል ባህሊ እዩ ዘለና ብኩሉ ማለት እዩ። ከም ድሌትካ ናፃ ኮይንካ ድሌትካ ከይትዛረብ፣ ድሌትካ ከይትኸውን፣ ድሌትካ ከይትመርፅ፣ ድኾነ ነገር ወዲ ሰብ ኣብ ሰብ ኣብቲ ናትካ ስጋብ ካልእ ሰብ ደይጎዳእካ፣ ስጋብ ሕማቅ ሰብ ደይገበረካ ድሌትካ ክትመርፅ መሰል ኣለካ። በቲ ከዓ እቲ ባህልኻን እቲ ገለ እስኻ ትመርፁ መንገዲ ኣሎ እንዲ፣ እቲ ናይ ባህልን ናይቲ ደዕበኻያን ከዓ ካልቸር ኣብ ቦትኡ እንከሎ ምስቲ ናትካ ሰብ ክትኮን ከለካ እቲ ናትካ ባህሊ ኣኽቢርካ ሂዝካ ንክትከይድ ኣብቲ ድግብኦ ከዓ ነብስኻ ክትኮን ትኽእል ኢኻ። እቲ ክትፅቀጥ የብልካን። ትሮፖ ተኸፊቱ ለይልካ ከዓ መንነትካ ክትርስዕ የብልካን። እቲ ባላንስ ሓሊኻ ግን ንዓኻ ድማእመኣካ ክትውስን ኣለካ ባህሊት። የስ፣ ባላንስ ከተትሕዞ ክትክእል ኣለካ። ኣብ ናትና ፅቡቅ ነገራት ኣሎ፣ ኣብቲኣቶም ከዓ ኣብቲ ዘለናዮ ዓዲ ዘለና ካ። ስለዚ ፅቡቅ ረኺበ ኢልካ ኣመና ዘይምግባር፣ በቲ ሓደ ከዓ ባህልና ኢልካ ከዓ እናተጨፍጨፍካ፣ እናተሃረምካ፣ እናተበደልካ ፀይርካዮ ኪድ እናተባህለ ኣብ ገለ ፖይንት ኣብ ኤርትራ ዝሰማዕክዋ ዛንታ ነይራ። ኣብዚኣ ከማን እዚኣ ናትኪ ዕላል መርሃዊት፣ ሓንቲ ሰበይቲ ሲ ሰብኣያ የፈራርሃ ነይሩ። ሕጂ Sorry. No, take your time, no problem. ሕጂ ስድራኣ ግን ኩሉ ግዜ ኪዲ ሓዳር ክግበሪ፣ ኪዲ ሓዳር ክግበሪ ጥራይ እዮም ዝብልዋ ነይሮም። ሕጂ ሓደ ግዜ ኣቦ ይፈርህ ኣለኹ፣ ኣነ ክኸይድ ኣይደልን እየ ኢላቶ። ኖ፣ ሓዳርኪ ሓዳርኪ ኪዲ ኢሉ ከይድዋ፣ ምስ ከደት ቀቲልዋ ይበሃል። ክሳብ ክንደይ ፑሽ ከም ንገብር ሰምታይምስ ዴንጀር ክንሰምዕ ከለና፣ እቶም ቤተሰብ ዲና፣ እቶም ኣዕሩኽ ዲና፣ መሓዙት ዲና፣ ፀገም ክንሰምዕ ከለና ግብረ መልሲ ክንህብ ክንክእል ኣለና። ክንዲ ምንታይ ፅቡቅ ስእሊ ናይ ሓዳር ይሃልወና፣ ንሰይጣን ኣይትሃቦ ዕድል። ስለዚ ብዝተኻለ መጠን ሕማቕ ነገር ከይመፀ ከሎ እቲ ኣገዳሲ ነገር ምግባር ማለት እዩ። ሓንቲ ሕቶ እውን ኣላ። Very smart woman. How did you make the first step to land on this business? Because you have aroused my interest. ብዛዕባ እዚ ናይ I'm currently considering to become freelance ይብል ኣሎ። ከመይ ጌርኪ ኸ እዚ ናይ ቢዝነስ ተበግሶ ወሲድኪ ይብለኪ ኣሎ መርሃዊት። እቲ ቀዳማይ ስቴፕ እንዲ እቲ ዝዓበየ እንታይ ምኽሪ ትብዮም ነዚ ኣልፋ ኦሜጋ ዝብል ዘሎ? እቲ ቀዳማይ ስቴፕ በዚ ተማሃርኩ፣ በዚ ሕጂ ዝተረኸብኮ ትምህርቲ፣ ገንዘብ ወይ ዘለኻዮ ቦታ ይኹን ኩነታት ነቲ ክትሰርሖ ትደልዮ ነገር ከም ዘይሕዘካ፣ ብሕልፊ ኣብ ቢዝነስ ፅቡቅ ኣይድያ ተሊካ ንዓትካ ዓይነት ኣይድያ ዘለዎም ሰባት ረኺብካ፣ እሞ ኸዓ ፅቡቅ ገንዘብ ዘለዎም ግን ኣይድያ እንደይብሎም ሰባት ከዓ ኣእቲኻ በቲ ባጀት ክሕግዙኻስ ናብ ፅቡቅ ክትከይድ ትኽእል ማለት ፅቡቅ ክትዕወት ትኽእል። ሕጅስ እቲ ናትካ ቢዝነስ ኣተሓሳስባ ሲ ብናይ ገንዘብ ሕፅረት ይኹን ብናይ ቦታ ዘይምምእቻእ ክተታርፎስ የብልካን። ነቲ ድሓሰብካዮ ነገር ገንዘብ ደምፀልካን ነቲ ግራውንድ ወርክ ዝሰርሓልካን ሰብ ኣጋጢምካስ ፅቡቅ ቦታ ክትበፅሕ ትኽእል ኢኻ። ሶ ሊሚት ከይገበርካስ ብናፅነት ድሪም ፈርስት፣ ብድሕሪ እቲ መንገዲ ኣለዎ ናት። እቲ ፅቡቅ ኣለኺ። ምሳኻ ከማን ኣልግብ ኣቢልኪ ኣንተቦም ክሓተኪ ደልየ ነይረ። ኢማጅን ንስኺ ሲ ካሪየር ውማን ኢኺ፣ ፅቡቅ ዝኾነ ስራሕ ዘለኪ ኢኺ። ኣብ ጀርመን እሞ ኸዓ ቮልቮ ክትሰርሕ ሲ ላይክ ፕሪቲ ማች ቮልቮ ኢዝ ብዓለም ደረጃ ካብ ናይ ስዊድን ካምፓኒታት ኣብ ላዕሊ ዝረአ እዩ ክንሪኦ ከለና እቲ ብራንድ ማለት እዩ። ሶ ኣብኡ እናሰራሕኪ ከለኺ እሞ ኸዓ ኣደ ኢኺ፣ እሞ ኸዓ ኣርቲስት ኢኺ፣ ናብ ቢዝነስ ዝደፍእ ምኽንያት ኣይነበረክን ሲ። ሶ ኩሉ ከለኪ ስለምንታይ ኔክስት ስቴፕ ትሓስቢ ኣለኺ? እዚ ሕጂ መብዛሕትና ኣብ ስዊድን ይኹን ኣብዚ እውን ትርእዮ ኢኺ፣ ሰብ 8 ሰዓት ምስ ሰርሐ መወዳእታ ዓለም ኮይኑ ይስምዖ። እስከ ንገርና what is the motivation behind ኩሉ ግዜ ንላዕሊ ገፅና ክንከይድ ናይ ምድላይ ማለት እዩ? ፅቡቅ። ሕጂ ዝሓለፈ 10 ዓመታት ወደይ ንእሽተይ ከሎ ንዓይ ኣዝዩ ደገድሰኒ ኣብ ዕላማይ ኮምፈርት ዝኾነ ኢንካም ክህልወኒ ይደሊ ነይረ። እቶት ክመፅእ ኣለዎ። ዝተኻእለና ኣብቲ ዝደልዮ እቶት ከምፅእ ክኽእል ኣለኒ ንዓና ድኸውን። ክንቀሳቀስ እውን ስለዘይክእል ኣብ ኣፍሪካን ዩኒየን ሕጂ ፍሪላንስ ዝገብር ነይረ፣ ግን ኣብኡ እውን ተቆፂረን ክሰርሕ ተሓቲተ ነይረ። ግን ወደይ ስለ ዘለኒ ናብትን ናብትን ከብሎ ኣይክእልን። እቲ ዝወሰድካ እቲ ስጋመ ግን ናይ ግዜኡ ኣይኮነን ሕጂ ኢልካ ትመፅእ። ኣብዚ ሰሪሐ ሕጂ ክሓስብ ጀሚረ። ብድሕሪኡ ኦልሬዲ ንሓስቦ ነይረ። ወዲ 10 ዓመት ምስ መልአለይ ኣነ ካልእ ነገራት ክብገስ ድኽእል። ምክንያቱ ናተይ ከ ኔክስት ስቴፕ እንታይ እዩ? ኣብዚ ስራሕ ሕጂ ድሓዘኒ ነይሩ። ግን ኣነ ከም ሰብ ኣብ ዩሮፕ ዕድመ ከሕልፍ ወላ ሓንቲ ፕላን የብለይን። እግዚኣብሔር ዕድመን ጥዕናን ሃበና። እቲ ዕድመን ጥዕና እንተልዩ ተኽኢለ እዛ ናተይ ኣብዚኣ ናይ ወዲ ምስ ወዳእኩስ ኣትሊስት ኣብ ኣፍሪካ እውን ከይደ ክነብር ድሌት የብለይን ድገርመካ። ግን ኣብዚ ናብትን እንዳበልካ ናፅነት ዘለዎ ስራሕ ከይተተሓዝካ ክትሰርሐሉ። ሶ ናተይ ኔክስት ስቴፕ ኣብ ድኾነ ክትበፅሕ ከለካስ በፂሐ ኢልካ ከይኮነስ እንታይ እዩ ብድሕሪት ዘሎ ኣሎ ምሽ? ሶ ናተይ ኔክስት ስቴፕ ከዓሲ ኦኬ ሕጂ ኮምፈርት ምዃኑን ኣየድልየንን እዩ። ናተይ እውን ስራሕ ጀሚረ ብናተይ ተበጊሰ ነቲ ካልእ ኻ ኣትሊስት ኣብ ብጣዕሚ ኢኻ ትግረም። ኣብ በዓል ኣፍሪካ ክትከይድ ከለካ ምስ ሞያኻ ገለ ኣብዚ ደይ ትረክቦ ሪስፔክት ኢኻ ትረክብ፣ ደስ ትብለካ፣ ነቲ ሞያኻስ ሞር ሞገስ ትረክበሉ። ሕጂ ንዓ ሞር ካብኡ ኻ እንድሕር ፅቡቅ ሰሪሕካ ኻስ ኣብዚ ኻ ደድክም የብልካን። ፕላስ ንስጋ ሕጂ ንዕላማይ ሰሪሐ ንወደይ ከዕቢ ነቢረሉ። ሕጂ ግን ንዓይ እውን ፅቡቅ ደረጃ ደብፅሐኒ ካብቲ ሰርክል ደውፀኒ ነገር ክገብር ኣለኒ። ምክንያቱ ፍሌክሲብል እየ፣ ሕጂ ናብ ድሌተይ ክኸይድ ይኽእል እየ። ብኡ ምባል ናተይ ኔክስት ስቴፕ ኣፍሪካ ናብዚ እናበልኩ ደመላልሰኒ ስራሕ ስለ ዘድልየኒ እየ ናተይ ተበጊሰ ኣብዚ ማለት እዩ። ግራጁዋሊ እዚ ናተይ ዳሕሪ እንዳቀስ እናበልኩ ክገድፎ እየ። እዚ ብዚ ዘሎ ማለት እዩ። ሓጎስ ዝፈጥረልክ እንታይ መርሃዊት? What makes you happy? ምንጪ ሓጎስክሲ እንታይ እዩ? ምናልባት ንካልኦት ሰባት እውን ክሕግዝ ስለ ዝኽእል፣ because I think positive and ሕጉስቲ ምዃንክስ ብዙሕ ሕቶ ዘድልዮ ኣይኮነን። ያ፣ ንዓይ እንታይ ሓጉሰኒ፣ ወደይ ፋሚሊ ኣብ ቦትኡ እንከሎ ንዓይ ሓጎሰይ ከምዚ ኩሉ ግዜ ሓድሽ ነገር ክመፅእ ከሎ ኣብ ሂወተይ፣ ኣብቲ ስርሐይ ሓድሽ ዕቤት፣ ሓድሽ ስጉምቲ፣ ብከምኡ ከምዚ ፔሸንት የብለይን። ግን ፕሮግረስ ማለት እዩ፣ ለውጢ። ያ፣ ፕሮግረስ ክህሉ ከሎ ጥራሕ እዩ ንዓይ ሓጉስ ድበ። ከምዚ ሓደ ነገር ከምዚ ስቕ ኢሉ ተህልዩ ብጣዕሚ ውሽጢ ስትረስ ትገብር። ሓድሽ ነገር ክመፅእ ኣሎ ኩሉ ግዜ። I like it. I like it. This is very, very nice. I think እቲ ሓደ ካብቲ ረቋሒ ናይ ዕቤት እዩ እሱ። ገለ ሰብ ኮምፎርት ዝፈቱ ኣሎ። ኣብቲ ኮምፎርት ኣነ ሕጂ ነገራት ሰትል እንድሕር ገይሮም it's already boring ንዓይ። Something new ክመፅእ ኣሎ፣ ኒው ፕሮጀክት፣ ሓድሽ ሓሳብ፣ ሓድሽ ነገር ኢንቴንሽናሊ ፐርሱ ይገብር ማለት እዩ። ገሊኡ ዕውት ይኸውን፣ ገሊኡ ከምቲ ዝድለ ኣይከውን። But still እቲ ሓድሽ ነገር ንክህሉ፣ ፕሮግረስ ንክህሉ ዝያዳ ኮመን ከም ናትኪ ባህሪ ኣለና ኣነ እውን። ስለዚ ሕጂ ቁሩብ ኣብ ፐርሰናል ሕቶታት፣ እዚ ሞቲቬሽናል ሕቶታት ክናቱ ኢና። ንዓኺ ሮል ሞዴል ናትኪ ወይ ከዓ ኣርኣያ ዝኾነኪ ሰብ ወይ ሰባት ኣለዉ ዶ? ከመይ ዝበሉ እዮም ከ? ብዙሓት ሰባት ኣለዉ። ንዓይ ሕጂ ፋሚሊ ኣሕዋተይ ቀዳማይ ሮል ሞዴል ናተይ እንድዮም። ሕጂ ኣለዋኒ ክልተ፣ በቃ በበይነን ጠባይ ዘለወን እንድን። ሕጂ እታ ሓንቲ ሓፍተያ፣ እታ ሓንቲ ካዝነይ ብዙሕ ኢና፣ ኣነ ዘይብለይ እታ ሓንቲ ኣለዋ፣ እታ ሓንቲ ዘይብላ እታ ሓንቲ። ሕጂ ንዓይ ተራር ሰብ ናይ ብሓቂ ተራር ድመፃ፣ ኩሉ ነገር ድመፃ ኩሉ ኦብስታክል ኣብ ህይወት ስዒራ ትኸይድ ትኽእል ሓፍቲ ኣላትኒ፣ ፌቨን ሽማ ማለት እዩ። ምስኣ ቀፂሉ ከዓ ተራር በቃ ብጣዕሚ ካብ ዕላማ ነቕ ደይ ትብል ንፍዕቲ ከዓ ከምኡ ካዝና ኣላትኒ። እዚአን ሊሊ ሽማ ናተይ ሮል ሞዴል እየን። ኣደይ እውን ከምኡ ብጣዕሚ ትምህርቲ ትፈቱ፣ ምስራሕ ትፈቱ፣ ኩሉ ግዜ ሓድሽ ሓድሽ ነገር ትደሊ። ስጋ ሕጂ ማስተርስ እንግለን ትብል እያ። Tell me more about ብዛዕባ ኣዴኺ፣ because ኣብቲ መጀመርያ ስቶሪ ናትኪ እውን ኣዴኻ ኣልዒልክያ ነይርኪ። እስከ ንገርና ብዛዕባ ኣዴኺ፣ መን እያ እዚኣ ኣዴኺ? ቢካዝ ዓቢ ፅልዋ ኣብ ህይወትኪ ከም ዘለዋስ ክትፅዋዕ ኣለካ ኣብዚ። ትግባእ እያ፣ ያ ክትፅዋዓ እየ ደፍነትሊ። ያ ንሳ ከዓ ሞር ኣብ ኣነ ፈርስት የር ዩኒቨርሲቲ ክኣቱ ከለኹ፣ ኣነ ሰከንድ የር ከለኹ እያ እሳ ፈርስት የር ትምህርቲ ጀሚራ። ቅድሚ ሕጂ ኣካውንቲንግ እያ ትሰርሕ። ንሕና ስጋ ንዓቢ ኣካውንቲንግ እያ ትሰርሕ ነይራ። ንሕና ግን ኩሉ ምስ ጎበዝና ንሳ ሓሳባ ቀይራ ናብቲ ትደልዮ ነርሲንግ እያ ትደሊ ነይራ። ነርሲንግ ጀሚራ ካብ ዜሮ። ንሕና ምስ ዓበና ሕሰቦ። ካብ ዜሮ ናብ ሂሮ። ናብ ሂሮ፣ ናብ ሽዑ ናብ ናይ ስፔሻላይዝ ጌራቶ ናይታ ነርሲንግ ከማን ናይ ኦንኮሎግ ነርሲንግ ኮይና ናይ ጋስትሮ ከማን ስፔሻሊስት ኮይና ፕላስ ናይ ሊደርሺፕ ኣብ ናይ ነርሲንግ ከማን ከምኡ ተማሂራ። ሕጂ ኣብ ስቶክሆልም ዳርጋ ኣብ ኩሉ ሆስፒታል እያ ትሰርሕ። ፅቡቅ ቦታ ኣለዋ። ኣይትደክም ኣይተብል። ናታ ብዙሕ ኣነ ንሳን ደራኽብ ባህሪ ጠባይና ብዙሕ ይመሳሰል እዩ። ኣብ ከምኡ ማለት እዩ። ሞር ካሪየር ብዙሕ ንፈቱ፣ ሓድሽ ሓድሽ ነገር ንፈቱ ገለ። ንሳ ግን ካባይ ድገደደት እያ። ማሲቭ ሪስፔክት። ኩልኻትኩም ሞራል ሃብዋ ንኣድያ ንመርሃዊት። ኢማጂን ኣደ ክሳብ ክንደይ ዓብዪ ኣርኣያ ክትከውን ከም ትኽእል ማለት እዩ። ነዚኣተን ደኣ ኖርማሊ ከም ወላዲሲ ደቀይ ተማሂሮምለይ ኢልካ ኣብ ሳሎን ምድቃስ ኣለ እዩ። ንሳተን ክሳብ ዝዓብያለይ ኢላ ትፅበ ነይራ ትምህርቲ ትኸይድ ኣደ ግን ዩኒክ ማዘር፣ ፍልይቲ ኣደ እያ። ስለዚ ባይ ዘ ወይ 700 ካብ ኣለኹም ላይክ ሃብዋ እታ ቪድዮ ንኻልኦት ሰባት ኢንስፓየር ክገብር፣ ምክንያቱ ናይ መርሃዊት ስቶሪ is very very special። ብፍላይ ደቂ ኣንስትዮ ናትና ከምቲ ዝድለ ኣርኣያ ኣይረኽባን እየን። ስለዚ ከም በዓል መርሃዊት ንብዙሓት ብፍላይ ቆልዑ ዘለዋ ንላዕሊ ገፀን ንክመፃ ልዕሊ እቲ ዘለወን ሕፅረታት ንክሓስባ ዓብዪ ሓገዝ ክኾነን ይኽእል እዩ። ስለዚ ኣቃሊልና ኣይንርኣዮ። ሰባት ላዕሊ እንተደይርዮም ዝብፃሕ ኣይመስሎምን እዩ። ምናልባት ፃዓዲ ይርእዮም ግን ንሳቶም ካልኦት እዮም ኮይኖም ዝስምዕዎም። ዝኾነ ሓበሻ ሓደ ሰብ ኣብ ፅቡቕ ደረጃ ካልእ ሓበሻ ትርኢ ዋው እዩ ዝብል፣ ምክንያቱ ናብኡ ስለ ዝቐረበት ስቶሪ ናቱ ንዓይ ኣነ እውን ይኽእሎ እየ ዝብል ማይንድሰት እዩ ዘለዎ። ስለዚ ኩሉ ግዜ ከምዚኣቶም ብሉፃት ናትና ባይ ዘ ወይ ከም መርሃዊት ወይ ካልኦት ብሉፃት ናይ ሕብረተሰብና ኣብዚ ቦታ ኣምፂና ታሪኾም ዛንቶም ክንሰምዕ ካብኦም ክንመሃር ደስ ስለ ዝብለኒ ኣሽማት ጥቀሱልና ኢኹም ትፈልጥዎም፣ ንገርዎም እውን ንሳቶም፣ ምክንያቱ ዘይርከቡ ብዙሓት ስለ ዝኾኑ ናብዚ መፂኦም ንክገብሩ። ኣብዚ ቦታ እዚ ንመርሃዊት ካልእ ሕቶ ከይቀረብ ከሎ ቀንዲ ዕላማ ናቱ ከመይ ጌርና ብሉፅነትና ንደገ ነውፅኦ፣ ምክንያቱ ኣዝዮም ብሉፃት ሓበሻ ከም ዘለውና ኤርትራውያን ከም ዘለውና ርግፀኛ እየ። ኣብዚ እዋን እዚ ዓቕሚ ናይ ኤርትራውያን ብትምህርቲ ብኩሉ ኣብ ኩሉ ፅላት ናይ ኢኮኖሚ ላዕሊ እዩ ዘሎ። ኣብ ሶሻል ሚድያ ፌስቡክ ኣብ ቲክቶክ ክትከይድ ከለካ ግን ኩሉ እቲ ሕብረተሰብ ድሕሪት ተሪፉ ዘሎ እዩ ዝመስለና። ኣብሶሉትሊ ሮንግ። መዓልታዊ ኣብዚ ናተይ ህይወት ኣዝዮም ብሉፃት ኣገራሚ ነገራት ዘለዎም እየ ዝሰምዕ ኣነ። ስለዚ እዚ ሪያሊቲ ከም ምዃኑ ከነፍልጥ ተኮይና እቶም ሰባት ንቅድሚት ናምፃና ንዓታቶም ሪሊ ኣብቲ ዝኸድዎ ዘለዉ ክንሕግዞም፣ ምክንያቱ ኤቭሪባዲ ኒድ ሰፖርት፣ ሞራል ምሃብ የድልዮ። ኣጆኻ ምዃን ክትከውን ትኽእል እያ እታ ጉዳይ። ምሁራት የብልናን ኣበይ ኣለዉ? ያ ምሁራት ኣለውና መሊኦም፣ ኣጆኹም ክንብሎም ክንሰምዖም ድልውነት ኣለና ዶ እዩ እቲ ሕቶ። ስለዚ ንመርሃዊት ትሰምዕዋ ኣለኹም። ስለዚ ካልኦት ምሁራት እውን መፂኦም ክስምዑን ሓሳባቶም ክቡን ክብሪ ይስምዖም። እንተዘየለ ኣብ ገለገለ ብጣዕሚ ይሓዝን። ከመይ ዝበለ ምሁር እናተዛረበ 20 ሰባት ወይ 30 ሰባት ይርእይዎ። ሸይም። ምክንያቱ እዚ ነገር እዚ ንዓይ ብጣዕሚ እዩ ዘሕዝነኒ። ስለምንታይ እዩ? እቶም ምሁራት ክስምዑ ስለ ዘለዎም ስለ ዝግብኦም ይብል ኣለኹን። ደቅና እንታይ እዮም ዝሰምዑ ዘለዉ? ሰባት ክሰምዑኻ እንተኮይኖም ክትመሃር ኣለካ፣ ሓደ ደረጃ ክትበፅሕ ኣለካ። ድዮም ክፈልጡ ትደልዮም ወይስ ሰብ ክሰምዓካ እንተደሊኻ ኣብ ፌስቡክ ክትውዕል ኣለካ? ድሕሪ ተራ ሰብ ኣብ ፌስቡክ ኣሽሓት ንሰምዕ ኣለና፣ እቶም ቆልዑ እንታይ እዮም ዝርድኦም? ኣነ ከምኦም ውሩይ ክኸውን ድሕሪ ኮይነ ኣብ ፌስቡክ ወይ ኣብ ቲክቶክ ከይደ ክፅለል ኣለኒ። በንፃሩ ንዝተማሃሩ ኣብ ህይወቶም ዕዉታት ሰባት ብገለ ደረጃ ገለ ፍሉይ ነገር ዝገበሩ ንሰምዕ እንተኮይና ደቅና ድማ ኣርኣያ ናትና ክሕዙ እዮም። ንሳቶም ከዓ እምበኣር ሰብ ክፈትወኒ ከኽብረኒ እንተኮይኑ ክመሃር ኣለኒ ክብል። ኣነ ንእሽተይ ከለኹ፣ ነዊሕ እንቲ ዘረባ ናተይ፣ ግን ንእሽተይ ከለኹ ኣርኣያ ምሁር ኣይነበረንን ኣብ ጥቃይ። ግን ካብታ ኩላ ዝነበርኳ እታ እንኮ ክብሪ ትወሃበኒ ኣብ ትምህርቲ ክነፍዕ ከለኹ ጥራይ እያ ነይራ። As simple as that። ንፉዕ ተምሃራይ ኣነ ንእሽተይ ከለኹ ክብሪ ነይርዎ። ስድራኻ ብኣኻ ይኮርዑ፣ ዋላ እቶም ቤተሰብ ይኮርዑ ብኣኻ። ስለዚ ምንፋዕ ንዓይ was very important። እንታይ ክኸውን እየ ፅባሕ ንግሆ I don't care፣ ኣብታ ክላስ ግን ንፉዕ ክኸውን ኣለኒ። እታ ንፉዕ ትብል ኣጀክቲቭ ወይ ከዓ እታ ቅፅል ንዓይ ኤነርጂ ናተይ እሳ ነይራ። እታ ንፉዕ እዩ ክበሃል ጥራይ እየ ዝደሊ ነይረ። So imagine ቀላል ነገር እያ እዚኣ ንተራ ንሰብ። ንፉዕ ምዃን ኣብዚ ሕጂ ኣብ ሕብረተሰብና ግን ትርጉም የብሉን። ተማሂርካ ኣበይ ብፃሕ? ተማሂርካ እንታይ ትገብር? እዚ ዘረባ እዚ እንታይ ትገብሮ ኣለካ? እቲ ቆልዓ ንኸይመሃር ኢኻ ትዓፅዎ ዘለኻ። ንፉዕ ሰብ ክብሪ እንድሕር ሂብካ እቶም ቆልዑ ብታሕቲ ዘለዉ ንኽነፍዑ ትደፍኦም ኣለኻ። ስለዚ ነዊሕ ለበዋይ ዘለኒ፣ ንኩሎም ከምዚኣቶም በዓል መርሃዊት ክመፁ ከለዉ ሞራል ክንቦም ክንክእል ኣለና። ኣብቲ ዝኸድዎ ኣብ ሶሻል ሚድያ ኣበይ ክረኽቡ ይኽእሉ መርሃዊት? ኣብ ኢንስታግራም፣ ፌስቡክ ይጥቀም እየ። ዩቱብ እኳ ብዙሕ ኣዝሒለ ግን ኣይጥቀመሉን እየ ዩቱብ ነግዚኡ። ኮኾብ ኢንተርቴይንመንት ትብል ኣላትኒ፣ ግን ብዙሕ ግዜ ኣብ ፌስቡክ፣ ኣብ ኢንስታግራም ኣለኹ፣ ኣብ ቴሌግራም እውን ኣለኹ። ምስ ወዳኺ እቲ ናትኪ ኮንታክት ኣበይ ክትረኽቡኒ ዝኽእል ዝብል ሓበሬታ ኩለን ኢንስታግራም፣ ዩቱብ፣ ፌስቡክ ሃብኒ፣ ኣብታ መሰጅ ፒን ክንገብራ ኢና። ምክንያቱ ብዙሓት ሰባት ፈሎ ክገብሩኺ ብዙሕ ክኸስቡ ስለ ዝኽእሉ ካባኺ። I know you're very positive, inspiring። ኩሉ ኮንተንት ናትኪ ኣብ ኢንስታግራም ይርእየ። It's all about positivity። ኣብዚ እዋን እዚ ድማ ፖዚቲቪቲ ዘድልየና ዘሎ፣ ሕማቕ ዝዛረብ፣ ሕማቕ ዝፀርፍ፣ ሕማቕ ኔጌቲቭ ዜና ዘመሓላልፍ ኣይወሓደን። ናይ ብሓቂ ሃብታማት ኢና ኣብ ሶሻል ሚድያ ብኔጌቲቪቲ ሲ ክንዳና ሃብታም የለን። ኣብ ፖዚቲቪቲ ኢና ድኽነት ዘለና። ስለዚ ናይ ብናትኪ ተራ ድማ ክኸውን እያ። መወዳእታ ነዊሕ ግዜ ሒዘኪ ኣለኹ። I'm very sorry። ናትኪ ለበዋ ነዞም ተዓዘብቲ እንታይ ክትብሉ እዮም ትኽእሊ? ሓንቲ ሕቶ ነይራ ኣብዚኣ ንዓ ትንክፍ ኣቢልኪ ሕለፍያ ካብ ማርታ። መርሃዊት፣ how is the mother፣ ኣብ መንጎ ስራሕን ኣብ መንጎ ከሪየርን ሮል ናትኪ ከመይ ጌርኪ ትመቓቕልዮ? ኣብ ዲቫይደድ ኣብ ሪሌሽንሽፕኪ፣ ኣብ ሪሌሽንሽፕኪ ከምኡ እውን ከሪየር ከምኡ እውን ማደርሁድ ከመይ ጌርኪ ትመቓቕልዮ እያ መስለኒ እታ ቫንደር ትብል። I don't know ብካልእ ቋንቋ እንተኮይና ኣይተረዳእትና። ያ፣ ንኩሉ በቦቱ ኣርማድዮ ምሽ ንኩሉ ክዳውንትኻ ናይ ጅንስ ኣሎ፣ ናይ ቲሸርት ኣሎ። ልዕሊ ኩሉ ወደይ እንዲ ናምበር ዋን ድመፅእ ቀዳማይ። እቲ ፅቡቅ ግን ኩሉ ግዜ ምሳይ እውን ስለዘየለ፣ ኣብቲ ምስ ወደይ ምሳይ ዘለዎ ሰሙን ፎከስ ብምሉእ ኣብኡ እዩ። እቲ ናይ ስርሐይ ደበሎ ብምሉእ ኣብቲ ንሱ ደይብሉ ይኸውን ማለት እዩ። ሓንሳ ሓንሳ ፕራይቬት ላይፍካ ወስደልካይ፣ ግን እቲ ፕራይቬት ሂወት ናትካ ቁሩብ ክተንእሶ ኢኻ ኣብቲ ናብትን ስለ ክምጥመልኣልካ ደለዎ። ናምበር ዋን ንደቅኻ ኦፍኮርስ፣ ብድሕሪኡ ግን እንድዒ ተደሊኸዮስ ንኩሉ ቦታ ትረክበሉ ኢኻ። ጥራሕ ናይ ግዜ ኣጠቃቅማኻ ንፉዕ ክትኮን ኣለካ። ግዜ ታይም ማናጅመንት ናይ ግድን ኣገዳሲ ማለት እዩ። መዓስ ብኸመይ ንኩላህና 24 ሰዓት ኣለና፣ ግን ኣጠቃቅማኡ ሲ ተኽኢልናሉስ ንኩሉ ክእል እዩ፣ ይመልእ እዩ። የስ፣ ኢልክያ እውን ነርኪ ኢኺ፣ ኤነርጂ ክህልወካ ኣሎ ናብ ብዙሕ ንክትበፅሕ። እቲ ኤነርጂ ድማ ስፖርት ድዩ፣ ፅቡቅ ኣመጋግባ ድዩ፣ ፖዚቲቪቲ፣ ፖዚቲቭ ትሕዝቶ። ልክዕ ከምቲ ኣመጋግባና እቲ ንሕና ካብ ሶሻል ሚድያ ንመን ፈለው ንገብርካ። Really ኢንስታግራም is for example ንብዙሓት ሰባት ዘሕምሞም ቦታ እዩ ዝበሃል። ምክንያቱ ኢንስታግራም ግን ኣይኮነን ዘሕምመካ፣ እንታይ ዓይነት ትሕዝቶ ትርኢ ኣብ ኢንስታግራም እዩ ዘሕምመካ። ኣነ እቲ ቀዳማይ ናይ ሞቲቬሽን ቦታ ናተይ ኢንስታግራም እዩ። ምክንያቱ the moment ቪድዮ ቲክ ክገብር ከለኹ it's all about education፣ ትምህርቲ፣ ሞቲቬሽን፣ ላይፍ ኣድቫይስስ፣ ካልእ ባእሲ ይኹን ዕግርግር ጎኒ ጎኒ ዝመፀኒ ኮሜዲ ሰሓቕ ስለ ዝፈቱ ማለት እዩ። እዚ ኸ ካበይ ፈሊጦሞ? ላይክ እቲ ቨርቹዋል ኢንቴሊጀንስ ወይ ከዓ እቲ ብሕቡእ ዝዕዘበና ክፋል ናይ ቴክኖሎጂ ንነፍስና ንሕና ካብ ንፈልጣ ንላዕሊ እዩ ዝፈልጣ። ናይ ብሓቂ። ኢንስታግራም፣ ዩቱብ፣ ፌስቡክ ንዓኻ እንታይ ትፈቱ ዝገርመካ፣ እንታይ ትፈቱ ጥራይ ዘይኮነሲ ኣብ መንጎ ሰዓት 7ን ሰዓት 9ን ናይ ምሸት እንታይ ትፈቱ ይፈልጡ እዮም። No wonder ዩቱብ ምሸት ንግሆ ክትከፍት ከለኻ ናይ ሞቲቬሽን ዝሰርሑልካ። They know እንታይ ትፈቱ። ናይ መን ድራማ ኢኻ ትፈቱ ምሸት? ናይ ጆርጆ ትፈቱ ተኮይንካ ኣብታ እዋና ትመፅእ፣ ናይ ገለ ትፈቱ ተኮይንካ ኣብታ እዋና ትመፅእ። ስለዚ ንስኻ እሞ ንገሮም ንጥቕምኻ ከም ዝኸውን ግበሮ። እቲ ሶሻል ሚድያ ኣክንዳ ኣንፃርካ ኮይኑ ንዑ ክፍት ክተብል ከለኻ ሕርቃን፣ ጓሂ፣ ጭንቀት፣ ሕማቕ ዝመፀካ። ኣብዚኣ ግን ኣብ ሕብረተሰብና ብዙሕ ነገር ሕማቕ ኣሎ እዩ። ሸለል በልዎ ይብል የለኹን። ንስኻ ብምጭናቕካ ግን ናይ ሽግር እዩ ዝፍታሕ። እንተተሓጒስካ እንተሓመቐ ንገለ ሰብ ክትሕጉስ ትኽእል፣ ክትሕግዝ ትኽእል። ዝተጨነቐን ዝጓሃየን ሰብ ንመን ይሕግዝ? ሓደ ሰብ ይሓመና ኣሎ ኦልሬዲ፣ ንስኻ ትሓመና ኣለኻ። ኣብ ልዕሊ እቲ ዘጨንቕ ንብረት ዘለና፣ ፀገማት ዘለና፣ ንስኻ ተወሳኺ ትኹን። ካልእ እንታይ ይብሉ? ገንዘብ ሕማቕ እዩ ገለገለ ይብሉ። ድኻ ብምዃንካ ንድኻታት እንታይ ክትሕግዞም ትኽእል? ንድኻታት ክትሕግዝ ድሌት ተለካ ሃብታም ኩን። ሃብታም ክሕግዝ ይኽእል እዩ። ላይብረሪ ክሰርሕ ይኽእል፣ ሕክምና ክሰርሕ ይኽእል፣ ድራር ዕለት ክኸፍል ይኽእል፣ ስራሕ ክኸፍት ይኽእል። ስለዚ ድኻ እንድሕሪ ኮይንካ ግን ንድኻታት መፃግምቲ ጥራይ ኢኻ ትኾኖም፣ ክፈልጡኻ እውን ኣይደልዩን እዮም። ስለዚ ሃብታም እንተኮይንካ ግን እንተሓመቐ ገለ ነገር ስፐንድ ክትገብር ትኽእል፣ እሱ ድማ ሰርቭ ክገብሮም ይኽእል። እንታይ ማለት እየ? ምሁር ተኮይንካ ክትህብ ትኽእል፣ ሃብታም ተኮይንካ ክትህብ ትኽእል፣ ሕጉስ ተኮይንካ ክትህብ ትኽእል። ስለዚ እዞም ስቴትስ እዚኣቶም ንክትህብ ይሕግዘካ። በንፃሩ ዝጓሃየ ሰብ እንታይ ክገብር ዝኽእል? ጭንቀት እዩ ክህብ ዝኽእል። ዝሓዘነ ሰብ ክህብ ኣይክእልን እዩ። ሕማቕ ነገር ጥራይ ዝርኢ ሰብ ወላ ሓንቲ ክህብ ኣይክእልን እዩ፣ ሕማቕ ጥራይ ክህብ ዝኽእል። ስለዚ ዘለካ ኢኻ ትህብ፣ ክትህብ ተኮይንካ መጀመርያ ፅቡቕ ነገር ተቐበል። እዚኣ ክንብል ንደሊ። ካብኣ ከይድ ኢልና ናይ መወዳእታ እንታይ ትብልዮም ነዞም ኦዲየንስ ቅድሚ ምስንባትኪ መርሓዊ? ሓንቲ ኣለው ሞር ምዚ ዘጋጥም ቫዮለንስ ኣብ ሓዳርን ገለ ንሪኦ ዘለና፣ ብዙሓት ኣወልድ ድሞታና ዘለዋ፣ ብዙሓት ኣሕዋትና ኣብ ሓደጋ ድኣትዉ ደለዉ። ኣዝዩ ንዓይ ሞር ጠንቂ ኮይኑ ኣሎ ንብሎ፣ ናሕና ማሕበረሰብ ብዙሕ ምስጢር ኣለዎ፣ ካብ መጠን ንላዕሊ፣ ዓቕምኻ ንላዕሊ ምስጢር። ሕጂስ ሓንሳብ ሓንሳብሲ ናይ ግድን፣ ወላ ኣብ ስደት መቸም መሓዙት ክትገብር ከብደካ እንድዩ፣ ግን እቲ ንዓኻ ዝመስለካ ድሌትካ ተማኽሮ ሰብ ከም ዘድልየካ ኣገዳሲ እዩ። ናይ ግድን ካብ ፋሚሊኻ ወላ ውፅእ ዝበለ ክኸውን እቲ ሰብ ይምረፅ። ምክንያቱ እቲ ቤተሰብ ክስታይ ከይኮን፣ ግን ሰብ ሽግርካ ክተማኽር ክትክእል ኣለካ። ካብቲ ምስጢር ተወፀ ሕሸካ ካብ ሓደጋ ድወርደካ። ሕጂ ንሕና ገና ንገና ምስጢር ከይወፅእ ኢልና ውሽጥና ሓባቢእና ኣብ ሓደጋ ካብ ነብል፣ ብዝተኻእለና መጠንስ ሓደ ሰብሲ ሽግርና ኩሉ ፀገምና ነማኽሮ ሰብ የድልየና ከም ዝኾነ፣ ምስጢር ክንሕዝ ክንብልሲ ኣብ ሓደጋ ንኸይንኣቱ፣ እዚኣስ ብጣዕሚ እያ ተብለኒ። ናይ ግድን እዩ ሰብ የድልዮ እዩ። ናሕና ምስጢር ካሲትሮ ብኩሉ ነገርና እዩ ምስጢር። እቲ ናትና ህይወት ከም ዝተየልዮም ከይዘይደፈልጡ ተጊርዮም ንክስቶ ዶ ነግሩለይ ሓዳረይ ዶ ወፅእ ገለ ኣሎ ኖ። ንወላ ካብ ፋሚሊኻ ውፅእ ኢልካ ንዓኻ ትኣምኖ ሰብ ከተማኸር ክትክእል ኣለካ። እታ ህይወት ዚ ሓፃርን ሓንትን እያ። ስለምንታይ ብሓንቲ ኣጋጣሚ ህይወትካ ትስእን ወይ ደቅኻ ትስእን? ብዙሕ ነገር ክትገብር እንዳኸኣልካ። ያ፣ ሓንቲ ላ ሕቶ ክልተ ግዜ ተደጊማ ኣላ። እንታይ ትብል መስለኪ? ስቶክ ማርኬት ከም ጓል ኣንስተይቲ ከመይ ትርእዮ? ዝኾነ ኢንቨስትመንት ገለ መለ ከመይ ኢኺ? ኣይኖ ንፍዕቲ ሰራሕተኛ ኢኺ፣ ግን ኣብ ፋይናንስ ከመይ ርድኢት ናትኪ እስከ ቁሩብ ከማን፣ ምክንያቱ ጓል ኣንስተይቲ ስለ ዝኾንኪ ካባኻ ብዙሕ ኣርኣያ ክህልዎም ይኽእል። So ካብ ስራሕ ወፃኢ what do you do? ነቲ ገንዘብኪ ብኸመይ ማነጅ ትገብርዮ? ያ፣ ብሕልፊ ከምዚ ንነዊሕ ደየድልየኒ ገንዘብ፣ ናይ ቆልዓ ሴቭ ዝገብሮ ገንዘብ ኣብ ስታክ ማርኬት ሴቭ ዝገብር። ያው ሪስክ፣ እቲ ሪስክ ኣለሊኻ ኣይ ናይ ማርኬት ተዋፀካ ኣብ ናይ ኦራ ባንክኻ ኣቲኻስ ኣሎ ደርእየካ ስታክ ማርኬታት። ወላ ፍልጠት ዘይብልካ እውን ባዕሉ ኣውቶማቲካሊ ደስርሓልካ እውን ኣሎ። ግን እቲ ገንዘብ ብሕልፊ ንነዊሕ ክኸደልካ ተደሊኻስ ኣብ ባንክ ኣቐሚጥካዮስ ከፊልካ ሬንት ኢኻ ትኸፍለሉ። ስታክ ማርኬት ኣድቫይዝ ይገብር እየ። ግን ንስ ክትመርፅ ከለካ ጥራሕ ካብቶም ነቶም ዝፈልጡ ሓቲትካ ኢና ይዋፀካ። ምክንያቱ ስታክ ማርኬት ኩሉ ግዜ ዓይኒ የድልዮ እዩ። ዘይትሪኦ ተኮይንካ ደማኽሩካ ጌርካ ወይ በቲ ናይ ኣውቶማቲክ ንግዚኡ ተኮይኑ ጌርካ ንስኻ ክትፈልጥ ፈቲንካ ኣብ ስታክ ማርኬት ኦፍኮርስ ኣድቫይዝ ይገብር እየ። ጆርጆ እውን ብዙሕ ግዜ ኣድቫይዝ ይገብር እዩ። ናቱ ቪድዮታትን ኣሎ፣ ኣቲኹም ረኣይዎ። ብዙሕ ናቱን ትምህርቲ ኣሎ መስለኒ ናይ ስታክ ማርኬት ትገብሮ። በዚ ናትካ ሰብ ድምህረካ ብኡ ተመርኪስኩም ኣብሶሉትሊ ያ፣ ብሕልፊ ናይ ነዊሕ ሴቭ ትገብሮ ገንዘብ። ያ፣ ከምኡ እዩ። እቲ ፕሪንሲፕ እንታይ እዩ? ባንክታት ዝዓበየ ጌም ናቶም እንታይ እዩ? ናይ መርሃዊት ገንዘብ ወሲዶም ንጆርጆ የለቅሕዎ። Simple as that. Like ባንክ ሲ ኦሞ ይሸይጥን ወይ ባኒ ይሸይጥን እዩ። They don't sell anything. ናይ ሰባት ገንዘብ ወሲዶም ወይ የለቅሕዎ ወይ ኣብ ስቶክ ማርኬት ኢንቨስት ይገብርዎ። እቲ ስቶክ ማርኬት ዝዓበየ ፕሮዳክት ናቶም እዩ ንባንክታት ማለት እዩ። So ስኻ ድማ እቲ ገንዘብካ ካብ፣ ባይ ዘ ወይ ኣብ ስዊድን ለንቀነ ብዙሕ ዘጋጠመኒ ማለት እዩ። ካብቲ ገንዘብካ ኣብ ስዊድን ዘሎ ባንክኻ ሲ let's say ንኖርወይ 5,000 ክሰድድ ደልየ፣ ኖ፣ 500 ወይ 1,000 ዶላር ክሰድድ ደልየ እንተኢልካ ኖ ኣይትሰዶን ኢኻ ይብሉኻ። ኢማጂን ባንክታት ክሳብ ክንደይ እቲ ገንዘብካ ገንዘቦም ኮይኑ ከም ዝስምዖም። I am surprised. ነቲ ገንዘብካ ሲ ከተውፅኦ ኣይትኽእልን ኢኻ ክብሉኻ ድርቅና ኣለዎም ባንክታት። ክሳብ ክንደይ ፕሮግራም ገይሮምና ኣለዉ። እቲ ገንዘብካ ሲ ገንዘበይ ኢኻ ትብል እምበር ናቶም ገንዘብ ገይሮም እዮም ዝወስድዎ ንሳቶም። ስለዚ we have to be careful. እቲ ገንዘብካ ኣብኡ ኣቐሚጥካዮም 10 ዓመት ተጌርካሎም እንታይ ይብሉኻ ንሳቶም? ኤክሰለንት ካስተመር እዮም ዝብሉኻ ንዓኻ፣ ምክንያቱ ናይ ናፃ ገንዘብ ትቦም ስለ ዘለኻ ኩሉ ግዜ። And by the way እቲ ገንዘብካ ኣብኡ ኮፍ ኢሉ ዝፅበ ዘሎ እዩ ዝመስለካ። 1,000 እንድሕር ኣውሪድካሎም 100 እዮም ዘቐምጡ ኣብኣ፣ ምክንያቱ 1,000 ናትካ ፅባሕ መፂኻ ሃበኒ ትብሎም ኢኻ። ሕጊ ኣለዎም ንሶም። ኩሉ ሰብ ኣብ ባንኪ ተመፂኡ ገንዘቡ ክህብዎ ኣይክእሉን እዮም፣ ፈልጡ እዮም። እዚ ፍራክሽናል ባንኪንግ ይበሃል። So ብሓፈሻ እቲ ገንዘብካ ኣብኡ ይሃልወካ ውሑስ ስለ ዝኾነ ባንክታት ፅልኡ ይብል ኣለኹም፣ ገንዘብኩም ገዛ እንተጌርኩሞ ገንዘብኩም ክሰርቁ ክብሉ ክቐትልኹም ይኽእሉ እዮም ሰባት። ስለዚ ገንዘብኩም ኣብ ባንኪ ዋላ እንተደይወለደ ይሓይሽ። ኣብ ገዛውቲ ካልእ ፀገም ካልእ ሓደጋ ከነምፅእ ኣይንደልን ኢና። ገንዘበይ ገዛ ክወስዶ ትብሉኒ ብዙሓት ኢኹም ዘለኹም። No, is another danger. ገንዘብካ ኣብ ገዛ እንተሎ ካልእ ሪስክ እዩ ዘለዎ። ዋርድያ ዲኻ ክትገብር ኣብ ገዛኻ? ቦዲጋርድ ሒዝካ ዲኻ ክትከይድ? ስለዚ ዋላ እንተደይወለደ ኣብ ባንኪ ውሕስነት ኣለዎ። እዚኣ ክንጥንቀቕ ክንክእል ኣለና። ገንዘብ ተሰኪምካ ምኻድ ንባዕሉ ዴንጀር ስለ ዘለዎ። ብሓፈሻ ግን ተማሃሩ። ስቶክ ማርኬት በሊሕ ካራ እዩ። በሊሕ ካራ ዝኾነ ፀፍሒ ጠቅጠቅጠቅ ኣቢልካ ክሰርሕ ይሕግዘካ። ዘይትፈልጦ ኮይንካ ልክም የብለካ ኢድካ። ስለዚ ከምኡ እየ ዝብሎ ኣነ፣ ስቶክ ማርኬት ተፈሊጥካዮ እቲ ዝበለፀ እዩ። ዘይፈሊጥካዮ ግን ክንደይ ሰብ ብዙሕ ገንዘብ እዩ ዝኸስር። ኣብዚ ቀረባ ጥራይ ካብ ኒውዚላንድ ሓደ ወዲ ልዕሊ 50,000 ዶላር ከሲሩ ኣሎ። ኢንቨስት ክንገብረልካ ኢሎም ወሲዶሞ። እሱ ጥራይ ግን ኣይኮነን። ካብ ኖርወይ መዓት ሰባት፣ ካብ ሽወደን ብዙሓት ሰባት፣ ካብ UK፣ ካብ ብዙሕ ዓለም ብዙሕ ሰብ ገንዘብ ይኸስር ኣሎ። ጋይስ፣ ዘይትፈልጡ ተኮይንኩም ኢንቨስት ኣይትግበሩ። ኣብ ባንኪ ሕሸኩም ገንዘብኩም። ቀስ ኢሉ ዋላ ይውለድ። ስቕ ኢልኩም ተሃንዲድኩም ኣይትኸዱ። ክፍትኖ እየ ትብሉ እንድሕሪ ኮይንኩም ብውሑድ ጀምሩ። ንዕምቆት ናይ ቀላይ ብክልተ እግርካ ኣይኮንካን ትፍትኖ። ምክንያቱ እታ ቀዳማይቲ ስጉምቲ ናትካ ከተጥፋእካ ትኽእል እያ። 100፣ 50፣ 200 ንእሽትለይ ኢንቨስት ግበሩ እሞ ረኣይዎ። ልዕሊ ኩሉ ከዓ ኣንብቡ። እቲ ፕላትፎርም እንታይ እዩ? ከመይ እዩ? ኣበይ ኢንቨስት ዝኸውን ዘሎ? ካበይ ገንዘብ? ከይተረዳእካ ገንዘብ ክመፀካ ኣይክእልን እዩ። ንስኻ ዘይፈለጥካዮስ መን እዩ ሓልዩ ገንዘብካ ኣዋፊሩ ከምፅኣልካ? ቅድሚ ሕጂ እውን ምስ መርሃዊት ገንዘብ ብዛዕባ እዚ ቪድዮ ጌርና ነርና። ኣብ ዘይትፈልጥዎ ዝኾነ ዓይነት ቢዝነስ ገንዘብኩም ኣይተጥፍኡ። ንስኻትኩም ዘይፈለጥኩም ነብስኹም፣ ንስኻትኩም ዘይሓለኹምላ ልዕሌኹም ነብስኹም ክሓልየላ ዝኽእል ሰብ የለን። ናይ መወዳእታ ለበዋ ናተይ እያ። መርሃዊት ሓፍተይ፣ thank you so much. ብዙሕ ተማሂርና። Very interesting. By the way ኣብዚ ኮሜንት ርኢ ፀኒሐ ንማዘርኪ ዓድማ ይብሉኒ ኣለዉ። I would be very happy ኮኔክት ክትገብሩኒ ክፅበ። ምክንያቱ ንብዙሓት ሰባት ኢንስፓየር ክትገብር፣ ትምህርቲ ዕድመ ከም ዘይፈሊ፣ ድሌት ዘለዎም ኩሉ ግዜ ፍሉይ ነገር ካብ ምግባር ዓዲ ይውዕሉን እዮም። Thank you so much. ንወድኺ ሰላም በልለይ፣ ንስድራኺ፣ ንኣዴኺ፣ ንኩሎም ሰላም በልለይ። ኣብ ካልእ ኣጋጣሚ ክንራኸብ ድማ ተስፋ ይገብር። Thank you. ንደቂ ኣንስትዮ ኣላ ሓንቲ ናይ መወዳእታ ኣለዋ። Yes, go ahead. ፀገም ክመፅእ ከሎ ዝኾነ ነገር፣ እዚ ንደቂ ኣንስትዮ ጥራሕ ከይኮነ ዋላ ንደቂ ተባዕትዮ ንማንም፣ እዚ ፀገም እዚ ሲ ወይ ፀገም መፂኡ ንከይኮነስ እንታይ እየ ክመሃረሉ ካብዚ፣ እንታይ ክመሃር እዩ መፂኒ እዚ ነገር እዚ፣ ነቲ ኔክስት ናተይ እንታይ እዩ ክምሕረኒ ደልዩ ደለዎ እዚ ነገር እዚ ኢልና ነቲ ናቲ ኔክስት ንኸዶ ከማን ከም መሳርሒ ክንጥቀመሉ፣ ሽግር መፂና ኢና ነብስና ዘይነውድቐሉ። ንፀገም ክትመፀና ከላ ሸዓ እንድሕር ብጣዕሚ ፅቡቅ ተልየ ተሪኢኹምኒ ኣብ ፀገም ኣለኹ ማለት እዩ። ነብስኻ ፅቡቅ ተልዕል፣ ነብስኻ ሞራልካ ሓፍ ተብል። ኩሉ ግዜ ግን ብዝኾነ ዕንቅፋት ከይተዓንቀፍና ንዓወት ጥራሕ ንኸይድ። ምክንያቱ ነብስና ክንቅይር፣ ህይወትና ክንቅይር፣ ታሪክና ክንቅይር ኢና ተሰዲድና ዘለና፣ ካብ ዕላምናና ከይንወፅእ። Thank you ጆርጆ፣ ብጣዕሚ ስራሕካ መመሊሱ ይፀበቐልካ፣ ይሰስነልካ። ክብረት ሃብካ ስለ ዝዓደምካኒ። Thank you so much መርሃዊት ሓፍተይ። I think ኩሉ ሰብ ፈትዩኪ። Thank you በልዋ ኩልኻትኩም። ሊንክ ናታ ክገድፈልኩም እየ፣ ፈሎው ግበርዋ። ፈሎው ዝግባእ ሰብ እንተላ ቀዳመይቲ መርሃዊት እያ። ናይ ሆፕ ኣብቲ ትኸዶ ዘላ ድማ ኩሉ ዓወት ክኾነልኪ።